سلام كمي صنيعكم كبرات تخلتنا سلا زلوم هابتن تحستن صبوق نابرا زموح زلو سبات انكنري بعاوتهم كندنا قدني انتو خنقنا زملو من عالمنا ززارب زلو عوتا سبات بزح بودهن كرفح نابران بمسقارهم مغارة عاوت كستما أورو آبن نتاوام كوينهم كذكرون بقيعهم زلو بوغنا نتم عاوت نمجبات آبقوع زلون بزقاتهم بدها خونتاتن تسفا كي قرصو نقالك هابزانتو نزم أبنتاوان سبات كان قربنا سناي مكتتال ليبتون زبال سب من مخانو زفلتو أزيوم وحراتيوم انتو خنقنا قطب شاهي ليبتون انتاي مخانو دارقا زي فلق سبيلن انتبلنا مجنانا يكونن مغنياتو أما العالم معالتاوي بميلينات زقوموت سباتيوم نزهوبن تفتاون عينات شاهي سوتيو توماس ليبتون ويدما هاز اي ليبتون بقر نزقط اشاهي نفلم اوانيو نعلمنا زفلطي بلينر بعال صقايو ابشحن 871 عامه مرت اب غلاسكو توماس ليبتون استبهاله نغاراي كلهم عينات فرتات زشيط عبي سوبر ماركت كفتي تتكال دما مسكزين صعرن طبق دحر مخادو ليبتون امل عد انجليز لعن 200 عنافر كخفت بقعيو ابشحن 871 حنت بركز بلت فارماجو صعنت مركب كاب امريكا تبقست اتفارماجو حدا كبي كساب 4 متر زبصحن قدم حج دما ترأي زي فلطن بمنبارو ابت اوان نبزح زغرم ينيرو اتصعنت نابتي بليبتون زونن مخازين اي زمرح نيرو قدم حجي اتي فارماجو ليبتون بمجد زمدوم سبات غيرو نزم ص عينت فارماجو ازي بلص مهانو ورد حدا منزحو اب حصير غزي بمشاط زيتعدن مخسب كغيحت كيلو توماس ليبتون ويدما هاصي ليبتون ابشحن 848 يو اب ايلاند توليدو ولاديو نفعنا غداي بمنبارو ليبتون غنا هطانن كلو يو ناب عالم نግድ بمنصبار مستب بحر غيرو كابوتانا بوتا زمالس نبره ولاديو كجيشن تمكرخ اسمن جميرو ወደ 10 ዓመት ምስኮነ ናብት መራከብ ዝዕሸጋሉ ወደብ መኻድ ነቶም ዘድልም በመሻጥ ገንዘብ ክክብ ጀሚሩ ኣብቲ እዋን ተግባር ዝህፃን እቶም ኣብቲ ወደብ ዝሰርሑ ዝነበሩ ዘገርም ነይሩ እንተኾነ ግና ህፃን ሊፕቶን ኣብዚ ኣይጠቅም እንተባሃሉ ዝጓሓፍ ዝነበረ ተረፍ መረፍ ዘይተኣደነ መክሰብ እዩ ረኺብሉ እቲ ካብቲ ወላዲኡ ከኣመነ ብጻዕሩ ክነብር ዕላማ ዝነበሩ ሊፕቶን 15 ዓመት ምስ ገበረ ኣብ ሓንቲ መርከብ ብስራሕ ተቆጢሩ ኣብታ መርከብ ከም ናይ ጽሬ ሰራሕተኛ ኮይኑ ይሰርሕ ነይሩ ኣብታ መርከብ ንልዕሊ 1 ዓመት ብምስራሕ ዘልየ ገንዘብ ድሕሪ ምእካብ ድማ ናብታ ዘበጋ ዝነበረት ኣሜሪካ ገሹ ኣብቲ እዋን ብዙሕ ስራሕ ኣልቦ እንግሊዛውያን ናብታ ምድረ ገነት ተባሂላ እትጽዋዕ ዝነበረት ኣሜሪካ ብምኻድ ሰሪሖም ናብሮም ናይ ምቕያር ሕልሚ ነይርዎም ሊፕቶን ናብ ኣሜሪካ ምስ ኣተወ ኣብ ሚሲሲፒ ኣብ ሕርሻ ሩዝን ትንባኾን ካል ዓይነት ዕዮታት ብምንጣፍ ናብታ ሕልሙ ዝነበረት ከተማ ኒውዮርክ ከይዱ ኣብ ሓደ ፍርያት መግቢ ዝሸጡ ትካል ከም ናይ ጉልበት ሰራሕተኛ ኮይኑ ክሰርሕ ጀሚሩ ምስ ግዜ ኣብቲ ትካል ዝነበሩ ዓይነት ስራሕ ብምዕባል ድማ እኹል ተመክሮ ቀሲሙ ድሕሪ 5 ዓመት ናይ ስደት ዓመታት ናብ ሃገሩ ተመልሰ ሊፕቶን ናብ ሃገሩ ምስ ተመልሰ በቲ ዘወሃለ ገንዘብ ገይሩ ናቱ ትካል ብምኽፋት ከም ስጋ ፀባን ውፅኢታቱን መሳርሒታት ንጽህናን ብምሻጥ ብርክዝ ዝበሉ ዓማዊል ክረክብን ስራሕ ከስፍሕን ክኢሉ ሊፕቶን ኣብ ኣሜሪካ እንከሎ ዝተምሃሩ ከም ግቡእ ኣተሓዛ ፍርያትን ዓማዊልን ልዕሊ ኩሉ ድማ ወሓደ ዋጋን ጽሬትን ብምክትታሉ ዓማዊል ክኸስብ ክኢሉ ምስ ግዜ ድማ ኣብቲ ብስሙ ዝጽዋዕ ትካል ኩሎም እቶም ዘድልዩ ዓይነት ሃለኽቲ ብምቕራብ ትካል ሊፕቶን እቲ ዝደለኻዮ ንብረት እትረኽበሉ ትካል ክኸውን በቂዑ ኣብ ሃገሩ ጥራይ ከይተሓፀረ ኣብ ብርክዝ ዝበሉ ሃገራት ዓለምና ሊፕቶን ማርኬት ዝብሉ ጨናፍር ብምኽፋት ካብ ወናኒ ሓደ ትካል ናብ ወናኒ ብኣማይ ዝቁፀሩ ትካላት ክኸውን ክኢሉ ሊፕቶን ባዕሉ ንዓይነቱን ብሉጽነቱን እቲ ኣብ ትካሉ ዝቐርብ ዓይነት ፍርያት ብምርኣይ ዝዕድጎ ነይሩ ኣብ ብሉጽነቱን ዓይነቱን ፍርያት እምበር ኣብ ሓደ ዋጋ ይግደስ ኣይነበረን ምስ ዓበይትን ንኣሽቱን ኣፍረይቲ ዝምድና ብምኽፋት ድማ ፍርያቶም ናብ እኹ ሒዙ ጀመሩ ኣብ ትካሉ ትዕበትን ኣስ ዝኾነ ፀገም ዘለዋ ፍርያት ትጓሓፍ ነይራ በዚ መሰረት ድማ عقابته تقلص امبر زمار عميل አይነበረን ዋላ እኳ ኣብ ንስነቱ ዋና ሚሊዮነር ክኸውን እንተበቅዐ ንሱ ግና በዚ ኸይብቅዐ ንሓዋሩ ጽዋዕ ፍርያት ከፍሪ ይሓስብ ነይሩ ኣተኩር ድማ ኣብ ፍርያት ቀጠፍ ሻሂ ነይሩ ኣብቲ እዋን ሻሂ ኣዝዩ ክቡርን ናይ ሃብታማት ዓይነት መስተ ብምባሩ እቶም ድኻታት ቀጸላ እቲ ሕብረተሰብ ክረኽቦ ኣይክእሉን ነይሮም ልዕሊ ኩሉ ቀጠፍ ሻሂ ጥራይ ዘይኮነ
እትዝዕሸጎል ዝነበረ መሳርሕውን ክብሪ ነይሩ ኣብ መበል 19 ክፍለ ዘመን ግና ዋጋታት ቀጠፍ ሻሂ ኣዝዩ ብምንቁልቃሉ ዳርጋ ኩሉ ሰብዩ ክረኽቦ ዝኽእል ነይሩ ምስ ምሕሳር ዋግኡ ድማ ተጠላብነቱ እናዛይደ ክኸይድ ጀሚሩ እንተኾነ ግና ነጋዶ ቀጠፍ ሻሂ ነቲ ፍርያት ዓሽጎም ምሻጥ ብምግዳፍ ናብ ካልእ መዳይ ንግዶዮም ከተኩሩ ጀሚሮም ሊፕቶን ድማ ነዚ ክምዝምዝ ተበጊሱ ኣብ 1890 ሊፕቶን ናብ ቀጠፍ ሻሂ ብብዝሒ ዝፈርየላ ዝነበረ ሃገር ስሪላንካ ብምኻድ ናይ መርከብ ሙሉእ ጽዕነት ቀጠፍ ሻሂ ዓዲጉ ናብ ሃገሩ ሰደዶ ነቲ ዝነበረ ክቡርን ዓብን መታሓዚ ቀጠፍ ሻሂ ንምቕያር ዝነኣሰን ዝበለጸን ዓይነት መታሓዚ ንምስራሕ ዘንቀዶ ሓሳብ ኣብ መወዳእታ ነዚ ሕጂ ኣብ መላእ ዓለምና ሃቢቡ ዘሎ ዓይነት ብሉጽ መታሓዚ ከፍሪ ብምኽኣሉ ነቲ ቀጠፍ ኣብ ዓሽጉ ናብ መላእ ዓለም ዘርግሖ እዚ ብስም ሊፕቶን ጽዋዕ መታሓዚ ቀጠፍ ሻሂ ኣብ ኣጠቓቕሙ ብሉጽነትን ምቹእነት ዝፈጠረ ብምዃኑ ኣብ ሓጢር ግዜ ብዙሓት ዓማዊል ክረክብ ክኢሉ ክሳብ ሎሚ ድማ ተፈታውነቱ ከይጎደለ ይቕጽል ኣሎ ዛንታ ቶማስ ሊፕቶን ናይ ዓወትን ሃብትን ዛንታ ጥራይ ኣይኮነን ናብ ዘለዎ ደረጃ ክበጽሕ በዚ ዝኸርፍሕ መስርሕ ህይወት ክሓልፍ ተገዲዱ እንተኾነ ግና ንሱ ኢዱ ክህብ ኣይደለየን ነቲ ዝነበሮ ራእይ ንምስማር ጸገማት ክጻወርን ድልያቱ ክገትእን ክጽመም መሪጹ ጥሜት ዕርቃን ኣብ ጎደናታት ምድቃስ ዘለዎ ገንዘብ ምዕቃብ ካብ ዝሃርፎም ዝነበረ ነገራት ምርሓቕ ገለ ካብቶም ሊፕቶን ዝሰገሮም መስገደል ህይወት እዮም እዚ ዘለኹ ደረጃ ዝርኢ ሰብ ከም ዕድለኛን ፈጣሪ ዝፈትዎን ሰብ ገይሩ እዩ ዝቆፅረኒ ኣነ ግና ነቲ ወዲ ሰብ በፂሖ ዝበሃል ድኽነት ጥዒመ እየ ናብ ዝኹሉ ሰብ ክድይቦ ዘይክእል ናይ ዓወት እምባ ክሓኩር ክኢለ ብዙሓት ምሳይ ዝጀመሩ ኣዕርኽቶ ነይሮም እዮም እንተኾነ ግና ንሶም ኩሉ ሰብ ዝፈተኑን ጻዕርን መስዋዕትን ዘይኽፍሎም ዓይነትን ጌራ እዮም ዝሃድኑ ነይሮም ኣነ ግና ወትር ካብ ሰበይ ፍልይ ክብል እየ ዝመርጽ ነይረ ኣብቲ ኣብ ጎደና ኣሜሪካን እቲ ቆራሪ ክፍልታት ዝሰርሓላ ዝነበርኩ መርከብን ድቃስ ኢነ ቀባሕባሕ ዝብለሉ ዝነበርኩ እዋን ድማ እንታይ ክምህዝ ከም ዘለኒ እየ ዝሓስብ ነይረ ከም መንእሰይ ካብ ኩሎም ነገራት ንእስነተይ ተሓሪመ እየ ነታ ዘፍቅርኳ ሰብ እውን ወጻኢታት ከይተሓተንን ኣብ ዝበፅሕኹ በፂሐ ንምርዖ እንዳበለት ንድሕሪት ከይትመልሰኒ ብምስጋእ ንፍቕረ ክሓታ ኣይደለኹን እናፈተኹ እዋን ንሳ እውን ብርግጽ እናፈተኽትንን ካልእ መንእሰይ ወሲድዋ ንሱ ሕጂ ማእከላይ ናብራ ይመርሕ ኣሎ ኣነ ከዓ ነዚ ትርእይዎ ዘለኹም ናብራ ይመርሕ ኣለኹ ብምባል እዩ እዛ ሃፀይ ሓደ እዋን ንሰራሕተኛቱ ብምእካብ ምዒድዎም ቶማስ ሊፕቶን ኣብ 1898 ካብ ንግስቲ ዓባይ ብሪጣንያ ቪክተር ሰር ዝብል ዝለዓለ ማዕርግታ ንግስነት ክረክብ በቂዑ እዚ ኣብ 1930 ካብዛ ዓለምና ብሞት ዝተፈለየ ሊፕቶን ብዘይካ ቀጠፍ ሻሂ ሊፕቶን ካልኦት ውፅኢታት ጻዕሩን ተባልሓትነትን ዝኾኑ በርከት ዝበሉ ናይ ንግዲ ምልክታትን ሙዘታትን ዘይተኣደነ ገንዘብ ገዲፉ እዩ ዓሪፉ ዓለምና ድማ ክሳብ ሕጂ ብክብሪ ትዝክረላ ክቡራት ተኻልትና ዛንታ ሊፕቶን ከም ኣብነት እምበር ብጻዕሪ ሓሊፎም እናወድቑን እናተስኡን ናብ ጥርዚ ዓወት ዝበፅዑ ዕዉታት ሰባት ኣብ መላእ ዓለምና በርክት ዝበሉ እዮም ካብ ዛንቶም እንምሃር ድማ ኢድካ ክሳብ ዘይሃብካን ካብ ዝወደቅካዮ ክሳብ ዘይተሰኣኻን ሓደ መዓልቲ ናብዚ መደብካዮ ክትበፅሕ ምዃኑ እዩ ስለምክታልኩም ብምምስጋን ክንሰናበተኩም ሰሰናዩ